ፎር ዴድ ሲ ማድ ማስክ ናይ ምዉት ባሕሪ ጭቃ ማለት እዩ። ካብ ጭቃ ምዉት ባሕሪ፣ ሺያ ባተር፣ ዕረ፣ ሳንፍላወር፣ መዓር፣ ቫይታሚን ሲ፣ ህሩድን ካልኦትን ዝተሰርሐ እዩ። ጭቃ ምዉት ባሕሪ ካብ ናይ እስራኤል ምዉት ባሕሪ እዩ ዝመጽእ። ጥቕሙ ንዝዓጠረ፣ ዝፋሕሸወ፣ ዕንፍሩር ዘለዎ፣ ዝተዓብሰ ቆርበት የገልግል። ወላ እውን ዝኾነ ጸገም ኣይሃለወና ክንጥቀመሉ ብጣዕሚ እዩ ኣገዳሲ። ሰለስተ ግዜ ኣብ ሰሙን ካብ 10 ክሳብ 15 ደቂቕ ክንገብሮ ይግባእ። ኣጎር ዴድ ሲ ማድ ማስክ። ሕራይ፣ ከመይ ውዒልኩም? እንታይ እዩ መሰረታዊ ዕላማ ናይዚ ሓፈሻዊ ፍልጠት ውድድር ተባሂሉ ሕጂ ከነካይዶ ኢልና ተኣኪብናሉ ዘለና? ኣዳላዊ ናይቲ ሓፈሻዊ ፍልጠት ስታር ኢንተርቴይንመንት እዩ። ስታር ኢንተርቴይንመንት ድማ ኣብ ፍርያት ናይ ስነ ጥበብ ኣብዚ ምስ ዝርከቡ ስነ ጥበበኛታት ኮይኑ ኣብ ዝተፈላለየ ዓውዲ ናይ ስነ ጥበብ ዝተፈላለየ ኣበርክቶ ክገብር ዝጸንሐ ትካል እዩ። ሕጂ ካብኡ ውጽእ ኢልካስ ቁሩብ ትለይ ነቲ መንእሰይ ንእሽተይ ኣዝዩ ቀሊል ዝኾነ ሕቶታት ኣዳሊኻ ኣእምሮኡ ሪፍሬሽ ምግባር ዝብል ዕላማ ዝተበገሰ ነዚ ሓፈሻዊ ፍልጠት ውድድር ከካይድ ተበግሶ ወሲዱ ማለት እዩ። ነዚ ሓፈሻዊ ፍልጠት ድማ ንስኻትኩም ብሰናይ ፍቓድኩም ናይ መጀመርያ ኣብነታውያን መንእሰያት ኮይንኩም ኣብዚ ግዜኹም ሰዊእኩም ነዚ ዕላማ እዚ ክውን ክትገብርዎ ኩሉ ዋኒንኩም ገዲፍኩም ኣብዚ ስለዝረኸብኩም ብጣዕሚ ዓቢ ምስጋና ይግባኣኩም። ብሽም ስታር ኢንተርቴይንመንት ከመስግነኩም ደስ ይብለኒ። እዚ ውድድር እንታይ እዩ እቲ ሓሳብ? ናይ ታሪኽ ኣርእስቲ ኣለና፣ ናይ ባህልን ናይ ስነ ጥበብን ናይ ስፖርትን ዘጠቓልል ሓንቲ ኣርእስቲ እውን ኣለና። ብጀክኡ ድማ ኣጠቓላሊ ሓፈሻዊ ፍልጠት ክህልወና እዩ። ኣብኡ እዩ ቆርቱለይ ካብቲ ናይ ሃገርና ውፅእ ክብል ዝኽእል። ካልእ መብዛሕትኡ ምስ ናይ ሃገርና ዝተሓሓዘ እዩ። ስለዚ ኣብ ኣርባዕተ ምድብ ክንርእዮ ኢና። A B C D ኢልና ክንርእዮ ኢና። ቀዳማይ ዙርያ ቀዳማይን ካልኣይን ኣብ ዝቕፅል ውድድር ዝሓልፉ ማለት እዩ። ቀዳማይን ካልኣይን ወፂኦም ኣብ ሰለስተ ተመቒልኩም ክትወዳደሩ ኢኹም ሎማዓንቲ። ቀዳማይ ቁፅሪ 1 በፂሕኩም ዘሎ ተርታ ኣብዚ ስድያ ብኽብረትኩም ክትወፁ ክዕድመኩም እየ። እቶም ቁፅሪ 1 በፂሕኩም ዘሎ ጥራሕ ኣብ ኢድኩም ቁፅሪ 1 ዘሎ፣ ሓደ ዘሎ ምሳኹም ናብ ቅድሚት ክትወፁ ናብዚ መወዳደሪ ቦታ ማለት እዩ። ሓደ ዝሓዝኩም ጥራይ። ሕራይ ብቀዳማይ ዘለኻ ክንጅምር። ሽም መን ክብል? መለሽ ምሕረተኣብ። ምሕፀን ተወልደብርሃን። ፊሊሞን ተወልደብርሃን። መርሃዊ ብርሃነ። ኣቤል ተወልደብርሃን። ሽመይ ናርዶስ ሙሴ። ስመይ ሰለሞን መሓሪ። ሽመይ ሽሻይ ተሾመ። ሕራይ እምበኣር ብቀዳመይቲ ጉጅለ ክንጅምር ክንፍትን ኢና። ብሩኽ ምጅማር ይግበረልና። እዚ ውድድር እዚ ከምቲ ክገልጾ ዝጸናሕኩ ክልተ ሰባት ቀዳማይን ካልኣይን ኮይኖም ዝወጹ ካብዛ ጉጅለ ክንመሚ ኢና። ነዚ ውድድር እዚ ከምቲ ኣቐዲመ ዝጠቐስክዎ ስታር ኢንተርቴይንመንት ዝወደቦ ውድድር እዩ። ንቀዳማይ 20,000 ብር ሽልማት ኣለዎ። ካልኣይ ኮይኑ ዝዕወት ወይ ካልኣይቲ ኮይና ንትዕወት 15,000 ብር ሽልማት ከውህብ እዩ። ሳልሳይ ኮይኑ ዝዕወት ወይ ሳልሰይቲ ኮይና ትዕወት ድማ 10,000 ግንዖ ክህልዎ እዩ። ስለዚ ነዘን ተቐሪበን ዘለዋ መወዳደሪ ወይ እውን መተባብዒ ተባሂለን ተቐሪበን ዘለዋ ሽልማት መን ወሰደ እቲ ውድድር ሕጂ ክንጅምሮ ኢና። ኣብዚ ከይጠቐስክዎ ክሓልፍ ዘይደሊ ነገር እንታይ እዩ? እዚ ውድድር እዚ ሎሚ ናይ መጀመሪ እዩ። ብኸምዚ ዓይነት መንገዲ ንቐጻሊ ክኸይድ እዩ። እዚ ዙርያ እዚ ክንውድእ ኢና። ድሕሪኡ እውን ካልእ ከምዚ ዓይነት ኣጋጣሚታት ብዝሕ ብዝበለ ተሳተፍቲ ክንቅጽሎ ኢና። ስለዚ ንኹሉ ኣብ ዙርያና ዘሎ መንእሰይ ማለት እዩ፣ በቲ ሓደ ወገን ተመላሊእካ ንእሽትለይ ፍልጠት ትቐምስ፣ በቲ ሓደ ወገን ግዜኻ ኣብ ዘይጠቅም ካብ ዝሓልፍ ኣብ ከምዚ ዓይነት ናይ ፍልጠት ማዕከን ክትሳተፈሉ ጽቡቕ ነገር እዩ። ብሳልሳይ ነገር ድማ ተመኩሮ ምልውዋጥ። ልዕሊ ኩሉ ድማ ንሕና ከም ኤርትራውያን ኣብዚ ኮይንና፣ ከም መንእሰያት ኣብዚ ኮይንና ነንሕድሕድና ፍቕሪ ንለጋገሰሉ መደብ ክኸውን ተስፋ ንገብር። ስለዚ ናብ ምጅማር ክንከይድ ኢና። ቀዳማይ መጀመርያ ዕጫ ናይ ታሪኽ ሕቶታት ክንህብ። ሕራይ ቁጽርታትኩም ክትርእይዎን ርኢኹመን ዕጫታትኩም? እሺ፣ በብሓደ ክትነግሩኒ ኢኹም እተን በጺሐናኩም ዘለዋ ቁጽርታት። ደያኑ ድማ ኣብ ጎነይ ብየማን ዘለዉ ዮናስ ኣብርሃም፣ ሲምባ፣ ሄለን ገብረስላሴ፣ ክልቲኦም ስነ ጥበበኛታት መንእሰያት ካብቶም ኣብዚ ምሳና ዘለዉስ ክሕግዙና ኢሎም ነዚ ነገር እዚ ኣብ ምድላው ለይትን ቀትርን ዘይደቀሱ ደያኑ እዮም። ስለዚ ፍትሓዊ ዳንነት ክህቡና ከኣ ተስፋ ንገብር። ሕራይ፣ ተሓታታይ ቁጽሪ 1። A 97። ንሓደ ሕቶ ክሳብ ትመልስ ዝወሃበካ ናይ ግዜ ደረት 40 ካልኢታት እዩ። 40 ሰከንድ። 40 ሰከንድ። እንተ ደኣ ሕቶ ድገመለይ ዝብል ጥርዓን ሃሊካ እውን ካብ 40 ሰከንድኻ ይጎድል። ሕራይ እምበኣር። ብወግዒ ዝተገልጸ ውጽኢት፣ ብወግዒ ዝተገልጸ ውጽኢት ረፈረንደም ህዝቢ ኤርትራ ክንደይ ሚእታዊት እወ ንናጽነት ነይሩ? ሕቶ ክደግመልካ እየ። ብወግዒ ዝተገልጸ ውጽኢት ረፈረንደም ህዝቢ ኤርትራ ክንደይ ሚእታዊት እወ ንናጽነት ነይሩ? ሀ 98 ሚእታዊት፣ ለ 99.908 ሚእታዊት፣ ሐ 99.809 ሚእታዊት፣ መ 98.908 ሚእታዊት። ሀ። ውጽኢት ኣይረኸብካዮን ኣለኻ። ብልክዕ ውጽኢት 99.908 ሚእታዊት እዩ ነይሩ። እዚ ብወግዒ ዝተገልጸ ውጽኢት ረፈረንደም ህዝቢ ኤርትራ እወ ንናጽነት ነይሩ ንዝብል መልሲ መብዛሕትና 98፣ 99 ብድፉን ኢና ንገልጾ። በቲ ልክዕ ነጥቢ 99.908 ሚእታዊት እዩ ነይሩ። ስለዚ መልሲ ኣይረኸብካያን ኣለኻ። ካልኣይ ተሓታታይ፣ ሽምካ ደጊምካ ቁጽሪ ንገረኒ። ኣምበሶም ተወልደብርሃን፣ A 74። ኣምለሶም ተወልደብርሃን። ኣምለሶም ተወልደብርሃን፣ A 74። ኣብ ግንባራት ደቀምሓረ ጽዕጹዕ ኲናት እናተኻየደ እንከሎ፣ ሰራዊት ደርግ ስዕረቱ ዘይተርፎ ምዃኑ ዝተገንዘበ መራሒ ኢትዮጵያ ዝነበረ ስልጣኑ ንኮሎኔል ተስፋዬ ገብረኪዳን ኣረኪቡ ከም ዝሃደመ ማዕከናት ዜና ኢትዮጵያ ኣቃሊሐን ነይረን። እዚ ፍጻሜ እዚ መዓስ ነይሩ? ሕቶ ክደግመልካ እየ። ኣብ ግንባራት ደቀምሓረ ጽዕጹዕ ኲናት እናተኻየደ እንከሎ፣ ሰራዊት ደርግ ስዕረቱ ዘይተርፎ ምዃኑ ዝተገንዘበ መራሒ ኢትዮጵያ ነበር፣ ስልጣኑ ንኮሎኔል ተስፋዬ ገብረኪዳን ኣረኪቡ ከም ዝሃደመ ኣብቲ እዋን ማዕከናት ዜና ኢትዮጵያ ኣቃሊሐን ነይረን። እዚ ፍጻሜ እዚ መዓስ ነይሩ? ምርጫ ኣለካ። ሀ፣ ዕለት 23 ወርሒ 5 1991። ለ፣ ዕለት 22 ወርሒ 5 1991። ሐ፣ ዕለት 21 ወርሒ 5 1991። መ፣ ዕለት 20 ወርሒ 5 1991። 40 ካልኢት ኣለካ። ዐ። ልክዕ ሙሉእ መልሲ። ኣጣቕዕሉ። ብጣዕሚ ንፉዕ። ኣብ ግንባራት ደቀምሓረ ጽዕጹዕ ኲናት እናተኻየደ እንከሎ፣ ሰራዊት ደርግ ስዕረት ዘይተርፎ ምዃኑ ዝተገንዘበ መራሒ ኢትዮጵያ፣ ስልጣኑ ንኮሎኔል ተስፋዬ ገብረኪዳን ኣረኪቡ ከም ዝሃደመ ማዕከናት ዜና ኢትዮጵያ ዘቃልሓሉ ዕለት፣ ዕለት 21 ወርሒ 5 1991። ሰሉስ መዓልቲ ቅድሚ ሰለስተ መዓልቲ ናይ 24 ጉንበት መላእ ምሕራር ናይ ኤርትራ ወይ ምትሓዝ ናይ ኣስመራ ማለት እዩ። ሳልሳይ ተሓታታይ ሽምካ ነጊርካ ቁጽሪ ንገረኒ። ፊልሞን ተወልደብርሃን፣ A54። ፊልሞን ተወልደብርሃን፣ A54። A54። ሓዝ በል፣ ምርጫ ኣለካ እዩ። ቀዳማይ ዙርያ ሃገራዊ ኣገልግሎት መዓስ ተኣዊጁ? ቀዳማይ ዙርያ ሃገራዊ ኣገልግሎት መዓስ ተኣዊጁ? ሀ፣ 1996፣ ለ፣ 1998፣ ሐ፣ 1994፣ መ፣ 1995። 1994። ሐ፣ ሙሉእ መልሲ ፊልሞን። ቀዳማይ ዙርያ ሃገራዊ ኣገልግሎት ኣብ 1994 ተኣዊጁ። ቅድሚኡ ሃገራዊ ኣገልግሎት ነይሩ እዩ፣ እዚ ወተሃደራዊ ኣገልግሎት ተባሂሉ ዝጥቀስ ማለት እዩ። ቅድሚኡ ኣባላት ቀዳማይ ዙርያ መብዛሕትኦም ዝዕብልልዎ ዝነበሩ፣ ዝበዝሑ ኣብኡ ዝተሳተፍዎ ኣብ ጉዳይ ዜግነት ናይ ኢሚግሬሽን ይሰርሑ ነይሮም፣ ኣብ ናይ ሬፈረንደምን ኣብ ምውጻእ ሃገራዊ መንነት ናይ ኤርትራ ማለት እዩ። ብድሕሪኡ ግን ኣብ 1994 ሃገራዊ ኣገልግሎት ልክዕ ብወተሃደራዊ ታዕሊም ኣብ ሳዋ ኣቢሉ ንሓደ ዓመትን ሽዱሽተ ወርሕን ዝቕጽል ናይ ሃገራዊ ኣገልግሎት ኣዋጅ ዝተኣወጀሉ 1994 እዩ። ብጣዕሚ ንፉዕ፣ ሙሉእ መልሲ። ቀጻሊ ተሓታታይ ሽምካን ቁጽርኻን። መርሃዊ ብርሃኑ፣ A61። መርሃዊ ብርሃኑ፣ A61። ምርጫ የብልካን። ቅድሚ ካልኣይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዋና ጸሓፊ ናይቲ ውድብ ዝነበረ መን ይበሃል? ሕቶ። ካብ ግዜኻ እዩ። ቅድሚ ካልኣይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዋና ጸሓፊ ናይቲ ውድብ ዝነበረ መን ይበሃል? ኣጆኻ። ዓሊ ዑስማን ዓብደላ። ኣይረኸብካዮን። ልክዕ መልሲ ኣለካ፣ ግዜ ክትሓስብ ትኽእል ኢኻ። ዝተመደበልካ ግዜ ኣኺሉ ኣሎ። ተወዳዳራይ ቁጽሪ 4፣ ቅድሚ ካልኣይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዋና ጸሓፊ ናይቲ ውድብ ዝነበረ ገዲም ተጋዳላይ ረመዳን መሓመድ ኑር ይበሃል። ሓምሻይ ተሓታታይ። ኣቤል ተኽለ፣ A98። ኣቤል ተኽለ፣ A98። ኣስተውዕል ኣቤል። ድሕሪ ውጽኢት ረፈረንደም ንኤርትራ ከም ሃገር ብወግዒ ካብ ዝፈለጣ ኣርባዕተ ሃገራት ክልተ ጥቐስ። ሕቶ ክደግመልካ እየ። ድሕሪ ውጽኢት ረፈረንደም ንኤርትራ ከም ሃገር ብወግዒ ካብ ዝፈለጣ ኣርባዕተ ሃገራት ክልተ ጥቐስ። ቾይስ ኣለኒ ድዩ? ምርጫ የብልካን። ሱዳን፣ ግብፂ። ግዜ ኣለካ። ሙሉእ መልሲ ኢኻ መሊስካ ዘለኻ። ብጣዕሚ ኣጣቕዕሉ። ድሕሪ ውፅኢት ረፈረንደም ንኤርትራ ብወግዒ ከም ሃገር ካብ ዝፈለጣ ሃገራት ኢትዮጵያ፣ ምስሪ፣ ኢጣልያ፣ ሱዳንን ካልኦትን ይርከበን። ሱዳንን ግብፅን ስለ ዝበልካ ሙሉእ መልሲ ረኺብካ ኣለኻ። ክልተ ጥቀሲ ሕቶኻ ነይሩ። ቀጻሊት ተሓታቲት። ናርዶስ ሙሴ፣ A60። A60። ናርዶስ ሙሴ፣ A60። ኣስተውዕሊ ናርዶስ። ኣብ እዋን መግዛእቲ ጣልያን ኣብ ኣስመራ ኣብ ከባቢ ኮማሰራቶ ሓማሴን ተባሂሉ ኣብ ዝፍለጥ ቦታ ኣብ ልዕሊ ኢጣልያዊ ገዛእቲ ተቃውሞኦም ንምስማዕ ፈተነ ቅትለት ዝፈጸሙ ኤርትራውያን ጀጋኑ ኣስማቶም ጥቀሲ። ምርጫ ኣለኪ፣ ሕቶ ክደግመልኪ። ኣብ እዋን መግዛእቲ ጣልያን ኣብ ኣስመራ ኣብ ከባቢ ኮማሳራቶ ሓማሴን ተባሂሉ ኣብ ዝፍለጥ ቦታ ኣብ ልዕሊ ኢጣልያውያን ገዛእቲ ተቃውሞኦም ንምስማዕ ፈተነ ቅትለት ዝፈጸሙ ኤርትራውያን ጀጋኑ ኣስማቶም ጥቀሲ። ሀ ኣብርሃ ደቦጭን ሞጎስ ኣስገዶምን፣ ለ ራእሲ ወልደ ሚካኤልን ደግያት ማሕራይን፣ ሐ ደግያት ባህታ ሓጎስን ዘርኣይ ደረስን፣ መ ኩሎም መልሲ እዮም። ሀ። ሀ። ሙሉእ መልሲ ናርዶስ። ኣብርሃ ደቦጭን ሞጎስ ኣስገዶምን ዝበሃሉ ኣብ ከባቢ ኮማሳራቶ ሓማሴን ኣብ ኣስመራ ኣብ ኢጣልያዊ መግዛእቲ ኣብ ዝነበረሉ ኣብኡ ንዝነበሩ ንገለ ኢጣልያውያን ሰበ ስልጣን ናይ ቅትለት ፈተነ ገይሮም ቦምባ ተኩሶም ከም ዝነበሩ ታሪክ ይነግረና። ተቐጻሊ ሓታታይ ሽምካን ቁፅርኻን። ሰለሙን መሓሪ፣ A84። ሰለሙን መሓሪ፣ A84። ኣስተውዕል ሰለሙን። ስርዓት ደርግ ናብ ስልጣን ዝመጻሉ ዓመተ ምህረት መዓስ ነይሩ ጥቀስ። ሀ 1974፣ ለ 1975፣ ሐ 1961፣ መ 1990። ቾይስ ከድገመለይ። ካብ ግዜ ናትካ እዩ። ሀ 1974፣ ለ 1975፣ ሐ 1961፣ መ 1990። 1974። ሙሉእ መልሲ ኣጣቕዕሉ። ቀጻላይ ተሓታታይ ሽምካን ቁፅርኻን። ሽመይ ሽሻይ ተሾመ፣ A53። 53። መርሓባ። እጆኻ ቀሊል ሕቶ እዩ። ኣብ ምምጻእ ሃገር ኣብ ናይ 30 ዓመታት ቃልሲ ኣሽሓት ብሉጻት ተኸፊሉልና እዩ። ከም ሃገር ቆይምና። ኣብዚ መሪር ቃልሲ እዚ ክንደይ ስውኣት ከፊልና? ኣለካ። ሀ 60,000፣ ለ 70,000፣ ሀ 65,000፣ መ 75,000። ሐ 65,000። ሙሉእ መልሲ። ብጣዕሚ ንፉዓት፣ ብጣዕሚ ንፉዓት፣ ብጣዕሚ ንፉዓት፣ ብጣዕሚ ንፉዓት። መጽናዕቲ ይርዳእካ እዩ። እቲ ሕቶ እውን ቀሊል እዩ፣ ሓቂ ሓይሽ ግን እቲ መጽናዕትኹም ኣዝዩ ደስ ዘብል፣ ነቲ ሕቶታት ብዘይ ሰጋእ መጋእ ትምልስዎ ስለ ዘለኹም ኣዝዩ ህልኽ ዝመልኦ ውድድር ክኸውን እዩ ዝብል እምነት ኣለኒ። ሕራይ ክንቅጽል ኢና ናብ ናይ ባህልን ስነ ጥበብን ስፖርትን ሕቶታት ማለት እዩ። ሕራይ ቀዳማይ ተሓታታይ ቁጽርኻ? B 75። ከይድናዮ ዘለና ኣርእስቲ ናይ ባህልን ስነ ጥበብን ስፖርትን ዘጠቓለለ ውድድር እዩ። B 75። 75። ኣብ ኤርትራ ካብ ዘለዋ ጋንታታት ናይ ቀዳማይ ዲቪዥን ወይ ሱፐር ዲቪዥን A ንብለን ጋንታታት ኣብ ገዲም ጋንታ ዝፃወት ዝነበረ ኮኸብ ተፃዋታይ ኩዕሶ እግሪ ነፍስሄር ኤፍሬም መለስ ብወዲ ኣልጫ ዝፍለጥ ተፃዋታይ ናይ ኣየነይቲ ኤርትራዊት ጋንታ ተፃዋታይ ነይሩ? ምርጫ ኣለካ። ሀ ጋንታ ህንፃ፣ ለ ጋንታ ኣስመራ ቢራ፣ ሐ ጋንታ ኣልታሕሪር፣ መ ጋንታ ቀይሕ ባሕሪ። መ ቀይሕ ባሕሪ። እታ ምርጫ ምርጫ እያ፣ ሰጊርካያ ኢኻ። እዚ ተፃዋታይ እዚ ኮኸብ ተፃዋታይ ናይ ጋንታ ኣልታሕሪር ነይሩ። ቀይሕ ባሕሪ ስለ ዝበልካ ምርጫ እውን ስለ ዘለዎ ኣይሕሰበልካን እዩ ነጥቢ። ካልኣይ ተሓታታይ። B 67። B 67። ኣብ ግዜ መግዛእቲ ኢትዮጵያ ብወተሃደራት ደርግ ዝቖመት ጋንታ ነይራ። እዛ ጋንታ ስማ መን ነይሩ? ሀ ኤሌክትሪክ፣ ለ ሶፕራል፣ ሐ ቺፖሊኒ፣ መ ዋልያ። መ። ሙሉእ መልሲ። ዝቕጽል ተሓታታይ። B 56። B 56። ድሕሪ ናጽነት ኤርትራ ቀዳማይ ፕሮፌሽናል ተጻዋታይ ኩዕሶ እግሪ ዝተባህለ ወይ ኮይኑ ዝተመዘዘ መን ይበሃል? ድሕሪ ናጽነት ኤርትራ ቀዳማይ ፕሮፌሽናል ተጻዋታይ ኩዕሶ እግሪ ኤርትራ ዝኾነ መን ይበሃል? ሀ ዮሃንስ ዘሚካኤል፣ ለ ይድነቃቸው ሽማንጉስ፣ ሐ ብርሃነ ኣርኣያ፣ መ ቴድሮስ ተኽሊት። ዮሃንስ ዘሚካኤል። ዮሃንስ ዘሚካኤል ሙሉእ መልሲ። ዝቕጽል ተሓታታይ። B 97። B 97። B 97። ንኺድ በል እንዲያሞ። ድሕሪ ናጽነት ኣብ ውሽጢ ሃገርን ኣብ ወጻእን ዑደታትን ምርኢታትን ብምድላው ሙዚቃዊ ኣበርክቶ ዝገብሩ ዝነበሩ እሞ ኣብ 1997 ኣብ ሻብዓይ ዙርያ ሃገራዊ ኣገልግሎት ንምስታፍ ብጥርኑፍ ናብ ሳዋ ዝወረዱ ባንድ መን ይበሃሉ? ሀ ሰላም ባንድ፣ ለ ኣዱሊስ ባንድ፣ ሐ ኣስመራ ባንድ፣ መ ሉላ ባንድ። ሰላም ባንድ። ኣይረኸብካዮን። ድሕሪ ናጽነት ኣብ ውሽጢ ሃገርን ኣብ ወጻእን ዑደታትን ምርኢታትን ብምድላው ሙዚቃዊ ኣበርክቶ ዝገብሩ ዝነበሩ እሞ ኣብ 1997 ኣብ ሻብዓይ ዙርያ ሃገራዊ ኣገልግሎት ንምስታፍ ብጥርኑፍ ናብ ሳዋ ዝወረዱ ባንድ ኣዱሊስ ባንድ እዮም ዝበሃሉ። በዓል ገዳይም ድምፃውያን ካሕሳይ በርሀ፣ ኣሌክስ፣ ሙዚቀኛታት በዓል ካሌብ ተመስገን፣ ተላ ሎጂ ዝርከብዋ ዓርሞሽሽ ጉጅለ ባህሊ ዝነበረት ባንድ እያ ኣዱሊስ ባንድ። ቀጻሊ ተሓታታይ። B 63። B 63። ውድድር ዋንጫ ሴካፋ ኣብ ኤርትራ ኣብ ከተማ ኣስመራ ተኻይዱ ነይሩ። ኣበየናይ ዓመተ ምህረት ተኻይዱ ነይሩ? ሀ 2012፣ ለ 2011፣ ሐ 2010፣ መ 2013 ዓመተ ምህረት። ካብ ግዜኻ እዩ። ሀ 2012፣ ለ 2011፣ ሐ 2010፣ መ 2013። 2013። 2012። ኣይረኸብካዮን። ውድድር ዋንጫ ሴካፋ ኣብ ኤርትራ ኣብ ከተማ ኣስመራ ተኻይዱ ከም ዝነበረ ዝዝከር እዩ። ዝተኻየደሉ ዓመተ ምህረት ድማ 2010 ነይሩ። ዝቕጽል ተሓታቲት። B 48። B 48። ባህላዊ እዩ። ምስላ እዩ። ንበዓል ነጎዳ፣ ብሓዊ ደብሶ። ንበዓል ነጎዳ ሓዊ ደብሶ ወይ ብሓዊ ደብሶ እዩ ምሉእ መልሲ። ምሉእ መልሲ። ዝቕጽል ተሓታታይ። B 50። B 50። ሕንቅል ሕንቅሊት እያ ኣልቂሓትካ ዘላ። ክትወፅእ ኢኻ እዚኣ። ደድሕሪ እንስሳ ዝኸይድ። ደድሕሪ እንስሳ ዝኸይድ። ደድሕሪ እንስሳ ዝኸይድ። ኣብ ግዜኻ እዩ። ኣይፈለጥኳን። ደድሕሪ እንስሳ ዝኸይድ ጓሳ እዩ። ጓሳ እዩ ደድሕሪ እንስሳ ዝኸይድ። ሕያዋይ ጓሳ ማለት እዩ። ቀጻሊ ተሓታታይ። B 96። ስነ ጥበባዊ ሕቶ እዩ። ኣብዚ ሕቶታት እዚ ካልኣይ ዙርያ ክንደግም ምዃንና ክትርድእዎ ይደሊ። ናይ ባህልን ስነ ጥበብን ኣብ ሓደ ተሓዊሱ እዩ ክትሕተትዎ ተዳልዩ ዘሎ። እሞ ንኺድ ኣለና። ማትኣ ዝብል ኣሕጽሮተ ቃል ምስ ዝዝርዘር እንታይ ይንበብ? ምርጫ የብልካን። ማሕበር ቲያትር ኣስመራ። ሙሉእ መልሲ። ማትኣ ዝብል ኣሕጽሮተ ቃል ማሕበር ቲያትር ኣስመራ ይንበብ። ኣብቲ እዋን እቲ ካብተን ናይ ኤርትራ ኣብ ዘመናዊ ሙዚቃ ናይ ሃገርና ዓቢ ኣበርክቶ ካብ ዝገበሩ ማሕበር ቲያትር ኣስመራ እዮም። ማሕበር ምምሕያሽ ሃገራዊ ልምዲ ዝብል ካልእ ዝተፈላለዩ ጉጅለ ባህልታት ነይሮም፣ ግን ማሕበር ቲያትር ኣስመራ ብፍላይ ከም ወርቂ፣ ከም ዳይመንድ ንርእዮም፣ ክንደይ ከዋኽብቲ ኣቦታትና ኣርቲስት ዘፍረየ ማሕበር ቲያትር ኣስመራ ነይሩ። ኣብ ሙዚቃ፣ ኣብ ድራማ፣ ኣብ ኩሉ፣ ኣብ ኮሜዲ ዝነጥፍ ዝነበረ ማሕበር እዩ። ሕራይ እምበኣር ነዚኣ ኣብዚ ክንጥቕልላ ኢና። ዝስዕብ ሕቶታት ናይ ሓፈሻዊ ፍልጠት እዩ። ሕራይ፣ በጃኹም ሪኢኹመን? ንኸይድ ኣለና። ካብ ተዓዘብቲ ግን ሕሹኽሹኽ ተገዲፍኩም ጽብቕቲ እያ። ድሕሪ ሕሹኽሹኽ ኢልኩም እታ መልሲ እንድሕር ተሰሚዓ ነቲ ተዓዛባይን ነቲ ተወዳዳራይን ንኹላትካ ኤክስ እያ። ስለዚ ኣብ ክንዲ ከምኡ ኣብቲ ዝምልስሉ ግዜ ምትብባዕ እዩ ዝሓይሽ። ቀዳማይ ተሓታታይ። D 55። ወግዓዊ ቋንቋታት ኤርትራ ክንደይ እዩ? እንታይ እንታይ ከ ይበሃል? ወግዓዊ ቋንቋታት ኤርትራ ክንደይ እዩ? ኦፊሻል ላንጉጅ ማለት እዩ። እንታይ እንታይ ከ ይበሃል? ካብ ግዜኻ እዩ። ወግዓዊ ቋንቋታት ኤርትራ ክንደይ እዩ? ሰለስተ። ኣለካ ግዜ። ኣርባዕተ። ትሽዓተ፣ ትሽዓተ። ወግዓዊ ቋንቋታት ኤርትራ እንታይ ኣለና? ወግዓዊ ቋንቋታት ኤርትራ ክንደይ እዩ? እንታይን እንታይን ከ ይበሃል? ትግርኛን ዓረብን። ግዜኻ ኣኺሉ ኣሎ። ተወዳዳራይ መልሽ። ወግዓዊ ቋንቋታት ኤርትራ ክልተ እዩ። ትግርኛን ዓረብን ከ እዩ። ሰለስተ ኢኻ ኢልካ። ሰለስተ። ኖ። ደያኑ እንታይ ይብሉኻ ንሰምዖም ኢና። ስለዚ ኣብ ግዜኻ ኣይመለስካን። ሃገራዊ ቋንቋታት ኤርትራ ማለት እዩ። ወግዓዊ ቋንቋታት ኤርትራ ማለት ኦፊሻል ላንጉጅ፣ ወግዓዊ ቋንቋ ክልተ እዩ ናይ ኤርትራ። ንሱ ድማ ትግርኛን ዓረብን እዩ። ብሓፈሻ ከም ሃገር ኤርትራ ትሽዓተ ቋንቋታት እትውንን ሃገር እያ። ወግዓዊ ቋንቋታት ግን ትግርኛን ዓረብን እዮም። ስለዚ እታ መልሲ ብልክዕ ኣይረኸብካያን ኣለኻ። መልሽ። ዝቕጽል ተወዳዳሪ። D 80። D 80። D 80። ኣስተውዕል ተወዳዳራይ፣ ኣስተውዕል ተቐዳዳማይ ክስተ። ካብ ጸሓይ ንዝመጽእ ንቆርበት ይኹን ንዓይኒ ሃሳዪ ዝኾነ ጨረርታ እንታይ ተባሂሉ ይጽዋዕ? ሀ ኣልትራቫዮሌት፣ ለ ኣልትራሳውንድ፣ ሐ ኣልትራሞድ፣ መ ኣልትራሳን። ካብ ግዜኻ እዩ። ካብ ጸሓይ ዝመጽእ ንቆርበት ይኹን ንዓይኒ ሃሳዪ ዝኾነ ጨረርታ እንታይ ተባሂሉ ይጽዋዕ? ሀ ኣልትራቫዮለት፣ ለ ኣልትራሳውንድ፣ ሐ ኣልትራሞድ፣ መ ኣልትራሳን። መ። ኣይረኸብካዮን። ሳን ስለ ዘላታ ኣልትራሳን ኬድካዮ። ካብ ጸሓይ ዝመጽእ ንቆርበት ይኹን ንዓይኒ ሃሳዪ ዝኾነ ጨረርታ ኣልትራቫዮለት ሬይዝ ተባሂሉ ይጽዋዕ፣ ወይ ከዓ ኣልትራቫዮለት ሬይዝ ንብሎ። ሓደገኛ ጨረርታ ኣብ ቆርበት እዚ ናይ ጻዕዳ ሕማም ክገብር ይኽእል፣ ንዓይኒ እውን ሃሳዪ ዝኾነ ሬይዝ እዩ። ስለዚ እታ መልሲ ኣልትራቫዮሌት ሬይዝ ይበሃል። ዝቕጽል ተሓታታይ። DS። ኣስተውዕል። ዑደት ምድሪ ኣብ ገዛእ ርእሳ 24 ሰዓታት እዩ። ዑደት ጸሓይ ኣብ ዙርያ መሬት ከ ክንደይ እዩ? ብልክዕ ግለጾ። ቾይዝ የለን። ምርጫ የብልካን። ዑደት ምድሪ ኣብ ገዛእ ርእሳ 24 ሰዓታት እዩ። ዑደት ጸሓይ ኣብ ዙርያ መሬት ከ ክንደይ እዩ? ልክዕ ጌርካ ጥቐሶ። ኣብ ግዜኻ ኢና ንደግም ዘለና። ዑደት ምድሪ ኣብ ገዛእ ርእሳ 24 ሰዓታት እዩ። ዑደት ጸሓይ ኣብ ዙርያ መሬት ከ ክንደይ እዩ? The same, 24. መልሲ 365 መዓልትታትን ርብዒ መዓልትን ወይ ሓደ ዓመትን 8 ሰዓታትን። ዝቕጽል ተሓታታይ። D 71። ኣድቨርታይዝመንት ተንብብ ዲኻ? ተንብብ ኢኻ? ኣይተንብብን ኢኻ? እሺ። ምናልባት እንተ ኣብ ኤርትራ ዝነበረ ኣዝዩ ውዕውዕ ዝኾነ ኣድቨርታይዝመንት እዩ። ህይወት ልዕሊ ኩሉ ስለ ዝኾነት። ህይወት ልዕሊ ኩሉ ስለ ዝኾነት ዝብል መወዓውዒ ዝግበረሉ ዝነበረ ኣብ ኤርትራ ዝፈሪ ኮንዶም እንታይ ይበሃል? ኣቡ ሰላማ። ሙሉእ መልሲ። ህይወት ልዕሊ ኩሉ ስለ ዝኾነት ብዝብል መወዓውዒ ኣብ ኤርትራ ዝፈሪ ኮንዶም ኣቡ ሰላማ ይበሃል። ዝቕጽል ተሓታታይ። D 70። 70። ኣስተውዕል በል። ኣሕጽሮት ቃል እየ ክሓተካ። FAO ወይ ድማ ፋኦ ብዝብል ኣሕጽሮተ ቃል ዝጽዋዕ ትካል ውድብ ሕቡራት ሃገራት ብዝርዝር ክንበብ ከሎ እንታይ ይንበብ? ፋኦ ብዝብል ኣሕጽሮተ ቃል። ኣይፈልጣን። ኣለካ ግዜ ኣጆኻ፣ ኣይፈልጣን እየ ትብል፣ ሕሰብ። ፋክቶሪ ኣውቶ። ግዜኻ ኣኺሉ ኣሎ ኣቤል። ፋኦ ብዝብል ኣሕጽሮተ ቃል ንፈልጦ ትካል ናይ ውድብ ሕቡራት ሃገራት ውድብ መግብን ሕርሻን ኮይኑ፣ ቃል ብቓሉ ከም ዘሎ ብናይ እንግሊሽ ኣሕጽሮተ ቃሉ Food and Agricultural Organization ይበሃል። ዝቕጽል ናርዶስ። D 92። D 92። ሓፈሻዊ ፍልጠት እዩ። ናይ ሜሞሪ ጉዳይኪ ሕጂ ክፍተሽ እዩ። ዓርኪ ህዝቢ ኤርትራ ዝኾነ፣ ብተደጋጋሚ ናብ ሜዳ ኤርትራ ብምምጻእ ናይ ዓይኒ ሕክምና ኣገልግሎት ዝህብ ዝነበረ፣ ድሕሪ ናጽነት ኤርትራ ድማ ኣብ ኣፍሪቃ ናይ መጀመርያ ትካል መነጽር ውሽጢ ዓይኒ ኣብ ኤርትራ ዝተኸለ ኣውስትራልያዊ ወጌሻ ዓይኒ ፕሮፌሰር መን ይበሃል? ፍረድ ሆሎውስ። ሙሉእ መልሲ፣ ሙሉእ መልሲ። ዓርኪ ህዝቢ ኤርትራ ዝኾነ፣ ብተደጋጋሚ ናብ ሜዳ ኤርትራ ብምምጻእ ናይ ዓይኒ ሕክምና ኣገልግሎት ዝህብ ዝነበረ፣ ድሕሪ ናጽነት ኤርትራ እውን ኣብ ኣፍሪቃ ናይ መጀመርያ ትካል መነጸር ውሽጢ ዓይኒ ኣብ ኤርትራ ዝተኸለ ኣውስትራልያዊ ወጌሻ ፕሮፌሰር ፍረድ ሆሎውስ ይበሃል። ኣብ ኤርትራ ካብ ዘለዋ ጎደናታት ብሽም ሰብ ዝጽዋዕ ጎደና ዋላ ሓደ የለን። ብዘይካ ፕሮፌሰር ፍረድ ሆሎውስ ተባሂሉ ዝጽዋዕ ጎደና፣ ብውልቀ ሰብ ዝጽዋዕ ጎደና ዳርጋ የለን። ስለዚ ናይዚ ኣውስትራልያዊ ፕሮፌሰር እዚ ኣበርክቶ ዓቢ ምንባሩ ኣብ ውዕለት ህዝቢ ኤርትራ ይርእየካ። ዝቕጽል ተሓታታይ። D 60። D 60። ትወጽእ ኢና ካብ ኤርትራ። ርእሰ ከተማ ቱርኪ መን ትበሃል? ሀ ኢስታንቡል፣ ለ ኣቴንስ፣ ሐ ኣንካራ፣ መ ደማስቆ። ኢስታንቡል። ርእሰ ከተማ ቱርኪ ኣንካራ እያ ትበሃል። ኢስታንቡል ብርግጽ ዓባይ ከተማ እያ ኣብ ቱርኪ፣ ግን ቱርኪ ርእሰ ከተማ ኣንካራ እያ ትበሃል። መብዛሕትና ኣነ እውን ኢስታንቡል ትመስለኒ ነይራ፣ ኣብ ገለ ከንብብ ምስ ረኣኽዎ እየ ኣንካራ ምዃና ፈሊጠ። ኣብዛ ቦታ ከኣ ኣትየ ተጋገኽዎ ኣነ እውን። ዝቕጽል ተሓታተይ። D 75። D 75። ኤርትራ ሃገርና ጥንታዊ መጸውዒኣ እንታይ ይበሃል ነይሩ? ኤርትራ ሃገርና ጥንታዊ መጸውዒኣ እንታይ ይበሃል ነይሩ? ሀ ምድረ ሓበሻ፣ ለ መረብ ምላሽ፣ ሐ ምድረ ባሕሪ፣ መ ኩሎም መልሲ እዮም። መ ኩሎም መልሲ እዮም። መ ኩሎም መልሲ እዮም። ብርግጽ ናይ ሓፈሻዊ ፍልጠት ሕቶታትና ኣብዚ ተወዲኡ ኣሎ። ናብ ናይ ባህልን ስፖርትን። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ከተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡ እውን ቴሌፎን ናምበርካ ብመልእኽቲ ስደድ። ጂቲ ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታማን ጌርኩም ክትኸፍልዎ ትኽእሉ ኢኹም።